ትሕዝቶታት መደብ ለሰ ስፖርት ናብ ምዝዛም ገጹ እዩ ዝኸይድ ዘሎ። ክቡራት ተኸታተልትና፣ በዚ ነቕርበልኩም ዘለና ትሕዝቶታት መደብ ለሰ ስፖርት ተዓግቡን ትዛነዩን ክትህልዉ ተስፋና ሙሉእ እዩ። ኣሚር፣ ሎማዓንቲ ኮኸብና መን ይኸውን? ሄርሞን፣ ንሎሚ ኮኸብና ጌርና ሓሪና ዘለና ኦሎምፒካዊ ተቐዳዳማይ መርሃዊ ቅዱስ እዩ ክኸውን። መርሃዊ ቅዱስ ዝሓለፈ ሰሙን ኣብ ቶኪዮ ጃፓን ኣብ ዝተኻየደ ናይ ጽርግያ ውድድር መበል 56 ደረጃ ሒዙ ውድድሩ ዝዛዘመ ተቐዳዳማይ እዩ። ከምኡ እውን ቅድሚ ክልተ ወርሒ ኣብ ኤርትራ ኣብ ዝተኻየደ ሻምፒዮን ኤርትራ 2021 ኣብ ናይ ውልቂ ናይ ግዜ ክሮኖሜተር ቀዳማይ ደረጃ ብምዃን ሻምፒዮን ኤርትራ ኣኽሊል ዝደፍአ እዩ። ንዝያዳ ድሕረ ባይታ ናይዚ ተቐዳዳማይ ጋዜጠኛና ሚካኤል ሓድጉ ዘዳለዎ ትሕዝቶ ኣሎ፣ ናብ ተዓዘብትና ክነብሎም። ባርከስ ዝኸበርኩም ተዓዘብቲ፣ ንምሉእ ትሕዝቶ ድሕረ ባይታ ኦሎምፒካዊ መርሃዊ ቅዱስ ጋዜጠኛና ሚካኤል ሓድጉ ክቕርበልና እዩ። ሰናይ ምክትታል። ሰላም፣ ከመይ ቀኒኹም ክቡራት ተዓዘብቲ መደባት ለሰ ስፖርት ብሓፈሻ፣ ተኸታተልቲ ንኡስ መደብ ከዋኽብቲ ድማ ብፍላይ? ንሎሚ ሰሙን ከምቲ ኣቐዲሙ ዝተጠቕሰ ንሓደ ኮኸብ ናባኹም ንምባል ተዳሊና ኣሎና። ንምክትታልኩም ብኽብሪ ንዕድም። ካብ ንእስነቱ ጀሚሩ እዩ ናብ ህይወት ብሽክለታ ክኣቱ ክኢሉ። በቲ ኣብቲ ግዜ እቲ ዘርእዮ ዝነበረ ድንቂ ዝኾነ ብቕዓት ከኣ ኣብ ውሽጢ ሓጺር ግዜ ሓያል ዓወታት ብምጉንጻፉ ስሙ ከድምቕ ዝኸኣለ ብሉጽ ተቐዳዳማይ እዩ ኦሎምፒካዊ ተቐዳዳማይ መርሃዊ ቅዱስ። መርሃዊ ካብ ኣቦኡ ቅዱስ ገብረመድህን ኣዲኡ ወይዘሮ ንግስቲ ተኸስተ ኣብ ወርሒ ጥሪ 1994 ዓመተ ምህረት ኣብ ከተማ ኣስመራ ከባቢ ኣልፋ ሮሚዮ ብልሙድ ኣጸዋውዓ ኣልፈርማዮ ተባሂሉ ኣብ ዝጽዋዕ ከባቢ እዩ ተወሊዱ። ናይ ትምህርቲ ግዜኡ ኸኣ ካብ መዋለ ህጻናት ክሳብ ካልኣይ ደረጃ ማለት 11 ክፍሊ ድሕሪ ምክትታል ሃሙን ቀልቡን ናብቲ ንሱ ዝምነዮን ከምኡ ድማ ዝነጥፈሉ ዝነበረ ዓውዲ ብሽክለታ ብምትኳር እዩ ክዓዪ መሪጹ። ኣተዓባብያ መርሃዊ ምስ ንምልከት ከኣ ንሱ ካብ ስድራ ቤት ቅዱስ እቲ በኹሪ ብምንባሩ ብኩሉ ነገር ንስድራ ቤቱ ክደጋግፍን ብፍላይ ድማ ኣብቲ ኣቦኡ ኣብቲ እዋን ዝነጥፈሉ ዝነበረ ናይ ህንጻ ስርሓት ዝያዳ ይተሓጋገዞ ምንባሩ ይዝከር። እንተኾነ ፍቕሪ ናይ ብሽክለታ ግን ብከመይ እዩ ጀሚርዎ ኢልና ምስ ንሓትት፣ መርሃዊ ካብ ናይ ካልኦት ስፖርታውያን ብፍልይ ዝበለ ካብ ቤተሰቡ እዩ ቅንኢ ሰሪጽዎ። ኣብቲ እዋን ወዲ እሙ ንመርሃዊ ኣብ ሳልሳይ ዲቪዥን ዝቀዳደም ምስ ምንባሩ፣ እዚ መንእሰይ ብቐሊሉ እዩ ናብዚ ዓውዲ ንክኣቱ ምኽንያት ዝረኸበ። ኣብ ፋሚሊ ነይሮም እዮም፣ ደቂ ሞይ ነይሮም እዮም ሳይክል ዝጀመሩ። ብርግጽ ግን ንሕና ባባ ኮንትራክተር እዩ፣ ኮንትራክተር እዩ ናይ ሃውስ ቢልዲንግ። ስለዚ ምስኡ እውን ኣብ ገለገለ ስራሓት ንኸይድ ነርና ጎኒ ጎኒ እቲ ትምህርቲ። ብኡ መንጽር እቲ ብፍላይ ንኣሽቱ ኢና ነርና ኣብቲ ዕለት 12፣ 13 ዕድመ፣ እቲ ናይ ስራሕ ናይ ባባ ቁሩብ ከም ሓላፍነት ንሪኦ ነርና። ኣብ ገለ እዋን ሰራሕተኛታት ባዕልኻ ተካይድ፣ ባባ ኣይጥዕሞን። ሶ ንሱ ኣይ ቲንክ ከም ሓላፍነታዊ ከም ትኸውን ይገብረካ። ምክንያቱ ሪስፖንሲቢሊቲ ኣሎ፣ እቲ ኣቑሑ ብምሉእ ባዕለይ ደእትዎ፣ ድቆጻጸሮ፣ ክኣቱ ከሎ ናብ ስቶር፣ ክወጽእ ካብ ስቶር። ስለዚ ንሱን ካልእን ግን እታ ብሽክለታ ኦፍ ኮርስ ካብ ኮርሶ ናይ ዓድና ንፈልጦ ብዕቡዕ ስለ ዝኾነ፣ ወዲ እሞይ እውን ተመስገን ዝበሃል ነይሩ፣ እቲ ኣለም ሰገድ ሳልሳይ ዲቪዥን ጎይ ነይሩ። ንዑ ኢልና ክንርኢ ምስ ከድና ብኡ ጌርና እቲ ኮርሶ ትቕጽል ምሽ። ሶ ሕጂ ኩሉ ሻዕ ተፈራረቐ እዩ ነይረኒ፣ እቲ ናይ ባባ ስራሕ ነይሩ ፕላስ እቲ ስፖርት። ስለዚ ግን ኣብ መወዳእታ እታ ስፖርት ስዒራ ማለት እዩ። ከምዚ ዝበለ ቅናት እናሃለዎ መርሃዊ ምስዚ ዓውዲ ሓዊስካ ሰለስተ ዕማማት ነይረንኦ ክፍጽመን ዝግባእ። ቀዳማይ ትምህርቱ፣ ካልኣይ ስራሕ ናይ ኮንትራክተር፣ ሳልሳይ ድማ ብሽክለታ። ስለ ዝኾነ ኸኣ እዚ መንእሰይ ናብዚ ዓውዲ ንክኣቱ ተራ ስድራ ቤቱ ከመይ ነይሩ? ተቓውሞ ድዩ ነይሩ ወይስ ምትብባዕ? መርሃዊ። ኖ፣ ኖ፣ እሱ ጽቡቕ ነገር ሓቂ ሓሽ ናይ ገዛና ካብቲ ብንጉ ማለት እዩ፣ ካብ መጀመርታ ካብቲ ማውንቴን ባይክ ዋላ ካብ መጀመርታ ቁሩብ ናይ ባባ ተብለኒ ነበረት፣ ንኽመሃር ጥራሕ እዩ ፕረሸር ዝገብር ነይሩ እምበር እቲ ናይ ብሽክለታ ሙሉእ ሙሉእ ይድግፈኒ ነይሩ እዩ። ኢቭን ማውንቴን ባይክ ክጅምር ከለኹ ኦፍ ኮርስ እቲ ትምህርቲ እንድሕር ነፊዕኻ ኣሎ መብጽዓታት ዝኣትወልካ ገለ ዘብለልካ ዘይርስዓኒ ማውንቴን ባይክ ክጅምር ከለኹ ናይ ሃማማቴ ማለት እዩ መዋእል መሃንሾ ይወዳድረና ነይሩ 2006። ኣብቲ ሰዓት እታ ዝበለጸት ማውንቴን ገዚኤ ማለት እዩ ካብ ዳቱኩስ ኣብቲ ሰዓት ክንረኽባ ንኽእል ስኖው ትበሃል ነይራ ማለት 2500 ዝበለጸት ተባሂሉ ንኽጅምር። ስለዚ ካብ ገዛና ካብ መጀመርታ ሙሉእ ምትብባዕ እዩ ነይሩ ንስፖርት ንኽገብር ጸገም ኣይነበሮን። ጥራሕ እቲ ጎኒ ጎኒ ትምህርቲ ንኽገብር ጥራሕ እቲ ናይ ባባ ዝጸቕጠለይ ነይሩ እምበር ስፖርት ሙሉእ ፍሪደም ነይሩኒ ንኽገብር። መርሃዊ ቅዱስ ነቲ ካብ ስድራ ቤቱ ዝረኸቦ ምትብባዕ ተጠቒሙ ልምምዳቱ ክገብርን ክጻወትን ጀሚሩ። ኣብ 2006 ዓመተ ምህረት እዩ ብልሙድ ማውንቴን ባይክ ኣብ እንብለን ናይ ሲቲ ባይክ ውድድር ተጸሚዱ። ናይ ፈለማ ውድድሩ ከመይ ከም ዝነበረት ዘኪሩ ኣሎ ኦሎምፒካዊ መርሃዊ ቅዱስ። ዋ፣ ናይ መጀመርታ መዓልቲ ናይ ማውንቴን ባይክ ኣብ በረኻን ኣብ ጽርግያን ኢና ንገብር ነርና። ፓርክ ሰማእታት ኣብዚ ናይ ከባቢ ሓምሻይ መደበር ፖሊስ ናይ ኤክስፖ ቤት ገርግሽ ንገብር ነርና። ኣይ ቲንክ ቀዳመይቲ ኮርሰይ ኣብ ፓርክ ሰማእታት እዩ ነይሩ። እዚ እንዳ ቆርቆስ ሓሊፍካ ማለት እዩ። ማጮት ሶ ሓመድ እዩ ነይሩ። ጠቕላላ ክውድእ እውን ኣይከኣልኩን። ሽዑ ኣብቲ ሰዓት ጥብሲ ዝበሃል ነይርና ብጣዕሚ ንፉዕ ናይ ሓመድ። ኣይ ዶንት ኖ፣ ቀዳሞት ሓሙሽተ ዙርያ ብዙርያ ጀሊና። ሶ ኣይወዳእኩን። ብጣዕሚ ደኺምና ገለ ብርትዕቲ እያ ነይራ እታ ቀዳመይቲ ኮርሰይ። እቲ ናይ ሓመድ ማለት እዩ። ኣብ ድቕጽል ግን እቲ ናይ ቤት ገርግሽ ናይ ጽርግያ ናይ ብሓቂ ጽቡቕ እስካብ ሓምሻይ ኢለ ጀሚረ ተወዳዳሪ እንዳኾንኩን መጽየ ማለት እዩ ብድሕሪኡ። መርሃዊ ልምምዱ ካብ ናይ ካልኦት ተቐዳደምቲ ፍሉይ ብዝኾነ መገዲ እዩ ዘካይድ ነይሩ። ዝበዝሑ ተቐዳደምቲ ኣብ ሰዓታት ቅድሚ ቀትሪ፣ ገሊኦም ከኣ ኣብ ሰዓታት ድሕሪ ቀትሪ እዮም ልምምዶም ዝሰርዑ ነይሮም። መርሃዊ ግን ልምምዱ ኣብ ሰዓታት ለይቲ እዩ ዘካይድ ነይሩ። እወ፣ እቲ ንሱ እዩ እቲ ቁሩብ ዝዓበየ ማለት እዩ። ኣብ ሰዓት ተምሃሮ ትምህርቲ ነይርና፣ ስለዚ ትምህርቲ ናይ ንጎየ ነይረ። ኣብ ሲነማ ሮማ ካብ ሰዓት 4 እስካብ ሰዓት 6:30 ንገብር። ካብኡ መጺኻ ትምህርትኻ ትኣቱ። ብድሕሪኡ እቲ ናይ ባባ ስራሕ ስለ ዝነበረ ናይ ምሸት እውን ስራሕ ይኸይድ ነይረ ማለት እዩ። ግን መብዛሕትኡ ትሬነይ ለይቲ እዩ ነይሩ ማለት እዩ። ኣብ ሲነማ ሮማ ማእኸል ጎደና ሓርነት ማለት እዩ። እስካብ ፊያት ሰናይ ላተርያ ንበጽሕ፣ ዘን እስካብ ኣደባባይ ኣብኡ ንዘውር ማለት እዩ። ሶ እቲ ብምሉእ ልምምድ ብግዜ ለይቲ ኢና ንገብሮ፣ ብጀካ እቲ ቀዳመ ሰንበት ማለት እዩ። መርሃዊ ኣብ ናይ ማውንቴን ባይክ ኣብ ናይ ካልኣይ ዲቪዥን እዩ ክወዳደር ጀሚሩ። ኣብዚ ውድድራት ከኣ ካብ ግዜ ናብ ግዜ ተመክሮታት እናወሰደ ክመጽእ ድሕሪ ምጽናሕ ከኣ ወላዲኡ ኣቶ ቅዱስ ብልጽቲ ብሽክለታ ናይ ልሙዳን ማለት ዳይኮርሶ ስለ ዝገዝኣሉ ብቐጥታ እዩ ካብ ካልኣይ ዲቪዥን ናብ ናይ ልሙዳት ሳልሳይ ዲቪዥን ዝሰገረ። ኣብ ሳልሳይ ዲቪዥን ክለብ ኤሌክትሮላይት ንመርሃዊ ዝርከብዎም ሒደት ተቐዳደምቲ ነታ ኣብ ካልኣይ ዲቪዥን ዝነበረት ክለባ ንክምግቡ ምእንቲ ክትከታተሎም ጀሚራ። እዛ ክለብ ኣብቲ ግዜ እቲ ዘድሊ ዘበለ ማለት ከም መግብን ስሩዕ ልምምዳትን ካልእን ብምቕራብን ብምስራዕን ንመርሃውን ብጾቱን ከተተባብዕ ድሕሪ ምጅማራ ግዜ ከይወሰደ እዩ መርሃዊ ኣብ ውሽጢ ዓመት ናብ ካልኣይ ዲቪዥን ክሰግር ዝኸኣለ። ማውንቴን ባይክ ክልተ ዲቪዥን እየን ነይረን፣ ናይ ካልኣይ ዲቪዥን ናይ ዓበይትን እየን ነይረን። ስለዚ በተን ናይ ንኣሽቱ ኢና ጀሚርና ካልኣይ ዲቪዥን። ጽቡቕ እታ ዝዓበየት ኩሉ ሻዕ ንብላ ቻምፒየን እያ ማለት እዩ። ሶ ኣብ ቻምፒየን ሳሩ ዝበሃል ነይሩ በረኸት መሃጽዮን ስዒርኒ። ሶ ኣነ ካልኣይ ወዲኤ ነይረ ቻምፒየን። ሽዑ ቻምፒየን ግን ብርቱዕ እዩ ነይሩ ናይ ማውንቴን ካብ እምባትካላ ከይተረፈ ኮርሰ ንመጽኣሉ ነይሩ። ካብ እምባትካላ ነስመራ መዓት ናይ በረኻታት ነይርና በዚ መገዲ ደቀምሓረ። ስለዚ ዓበይቲ ውድድራት ኢና ተሰሪዕና። ግን ኣይደንጎኹን ድሕሪ ናይ ሓደ ዓመት ዓመትን ገለን ናብ ሳልሳይ ዲቪዥን እንዳ ኮርሶ ሰጊረ ማለት እዩ። ሶ ኣብ ዓበይቲ ኣይተጻወትኩን ናይ ማውንቴን ባይክ ተኺለ ምስ ናይ ገዛ ምርድዳእ ባባ ጽብቕቲ ዝኾነት ሳይክል ገዚእለይ። ሶ ሳልሳይ ዲቪዥን ጀሚረ ማለት እዩ። ሳልሳይ ዲቪዥን ድሕሪ ገለ ኣዋርሕ ማለት እዩ ክለብ ኤሌክትሮላይት ኣብ ሳልሳይ ዲቪዥን ነበረ ተሓጺርና ነይራ ንካልኣይ ዲቪዥን ንክንሰግር። ስለዚ ኣብ ሳልሳይ ዲቪዥን ሕጹይ ናይ ኤሌክትሮላይት ነይረ ማለት እዩ። ሶ ክለብ ኤሌክትሮላይት ዝኣኽላ ፋሲሊቲ ትገብረልና ነይራ በቲ ሰዓት እቲ ራሴኒ እቲ ትሬናት ምስኦም ንነብር ነርና። ኣብቲ ሰዓት ተስፋይ ዳንኤል ነይሩ ኣሰልጣኒ። ሶ ኣብ ካልኣይ ዲቪዥን ምስቶም ናይ ካልኣይ ዲቪዥን ተጸንቢርና ትሬን ንገብር ነርና፣ ሕጹያት ነርና። ኣርባዕተ ሓሙሽተ ሰባት ምስኣቶም ተሓዊስና ትሬን ንገብር ነርና ሳልሳይ ዲቪዥን። ሳልሳይ ዲቪዥን እውን ብዙሕ ኣይጸናሕኩን፣ ቀልጢፈ ናብ ካልኣይ ዲቪዥን ሰጊረ ማለት እዩ ምስ ክለብ ኤሌክትሮላይት። ናይ ሓደ ሲዝን ኣይኮነኒ፣ ዳርጋ 8 ወርሒ ገለ ከምታት ተጻዊተ ናብ ካልኣይ ዲቪዥን ሰጊረ። ኣብ ካልኣይ ዲቪዥን ኣክቹሊ ቁሩብ ጸኒሐ ነይረ ማለት እዩ ምስ ክለብ ኤሌክትሮላይት። ዳርጋ ሓደ ዓመት ዝኾን ተጻዊትና። ናይ ግለሰብ ከም ዝኾነ እቲ ፋይናንሻል ቁሩብ ሕፅር ብለና እዩ። ብጆን ተስፋያ ትምወል ነይራ ክለብ ኤርትሮላይት። ስለዚ ቁሩብ እቲ ፋይናንሻል ሕፅር ብለና ከምቲ ንደልዮ ስፔር ኣይንረክብን ነርና። ኣብ መወዳእቱ ካብታ ጋንታ ክወፅእ ተገዲደ ማለት እዩ። ኦሎምፒካዊ መርሃዊ ምስ ክለብ ኤሌክትሮላይት ብከምዚ ኣቐዲሙ ዝጠቐሶ ምኽንያት እዩ ብምፍላይ ኣንፈቱ ናብ ክለብ መደበር ኣቕኒዑ። እንተኾነ ብዛ ክለብ እውን ንክልተ ፀወታታት ጥራይ እዩ ጎዩ። ብድሕሪ እዚ ኸኣ ክለብ ኣስፔኮ ነዚ ተቐዳዳማይ ብምጥማት ናብ ሕቑፋ ከተእትዎ ድሕሪ ምውሳንካ ፃውዒታ ብዝለኣኸትሉ መርሃዊ ኣይተወላወለን ተቐቢልዎ። ኮርስ ናብ ክለብ መደበር ከይደ ነይረ፣ ግን ክለብ መደበር ከም ክልተ ኮርስ ጥራሕ እየ ገይረላ። ዘና ናይ ኣስፔኮ ፃውዒት ሽዑን ሽዑን ይመፂኒ። ምስ ክለብ መደበር ኮይነ ግን ዓባይ ውድድር ስዒረ ነይረ እንዳ ማርያም። መኽሰብ ሃሪሙ ዝወዓለላ ካብ ካልኣይ ወዲና ነርና ምስ መኽሰብ። ናይ ቤት ትምህርቲ ኻ ሽዑ ተገይሩ ነይሩ። ኩላትና እቶም ዓበይቲ ተቐዳደምቲ ናይ ካልኣይ ዲቪዥን ኣብ ሰዓት በዓል ኣሮን እዮም ነይሮም። ኣሮን ደብረፅዮን፣ መትከል እዮብ፣ በዓሉ መኽሰብ ደብረሳይ፣ ኩላትና ሳብ እቶም በዓል ሜሮን ተሾመ፣ እቶም ሕጂ ዘለናስ ኣብ በቢ ትምህርትና ነርና። ባርካ ሳንጣና ፋሕ ኢልና ብመገዲ ፊሸይ ከይድና ነርና። ካብ ፊሸይ ነስመራ መፂና ነርና። ስለዚ እታ ውድድር ምስ ሰዓርክዋ ኣብኣ ከለኹ ናይ ኣስፔኮ ፃውዒት መፂኒ። ኣይደንገኹን ክለብ ኣስፔኮ ቀልጢፈ ተፀንቢረ ማለት እዩ። ሶ ፅቡቕ እያ ኣቕሪብለይ ሳምሶም። ከም ዝበልኩ ኣብቲ ናይ መደበር ናይ ክልተ ሰለስተ ኮርስ እየ ነይረ። ኣይደንገኹን ምስ ክለብ ኣስፔኮ። ምስ ክለብ ኣስፔኮ ግን ኣብ ካልኣይ ዲቪዥን ፅቡቕ ዓበይቲ ዓበይቲ ዓወታት ርኡይ ዝኾነ ለውጥን ዓበይትን ኣምፅአ። እንተኾነ ህይወት ኣስፔኮ ንመርሃዊ ምቁርን ግን ከዓ ከቢድን እዩ ነይሩ። እዚ ዝኾነሉ ኸኣ ኣብ ቀዳማይ ካልኣይን ዲቪዥን ዝነበረት ኣስፔኮ ብጉሉ ምዳያ ሓያል ቦታ ንምርካብ ድማ ከቢድ ቃልሲ ኮይኑ ስለ ዝጸንሖ። ኣብ 2010 መርሃዊ ምስ ክለቡ ኣስፔኮ ኮይኑ ዘመዝገቦ ዓወት እቲ ዝበለጸ ምንባሩ ይዝክር። ኣብ ዝቐጸለ ውድድራት ከኣ በዚ ኣብቲ ግዜን ብድሕሪኡን ዝረኸቦ ዓወታት መርሃዊ ናብ ዓባይ ክለብ ኣስፔኮ ንክሰግር ግዜ ኣይወሰደን። እዎ፣ 2011 ቻምፒዮን ኮይነ ነይረ ካልኣይ ዲቪዥን። ያ፣ ኣይ ቲንክ ሽዑ ናትናኤል ብርሃነ ብዓበይቲ ክልተ ቻምፒዮን ኮይኑ፣ ሽዑ ኣስፔኮ ሽዑ ሓቂ ሓሽ ዓባይ ጋንታ ማለት ቀላል ጋንታ ኣይነበረትን፣ ንኣሽቱን ዓበይትን። ቻምፒዮን 2010 እውን እቲ ዝፈትዎ ሪዛልት ናተይ እቲ ናይ በረኻ ብገፊሕ ይዕወተሉ ነይረ። ኣብቲ ናይ ከተማ እውን ሰናፋይ ነበርኩን። ኢቭን መወዳድርተይ ሜሮን ተሾመ ነይሩ እቲ ናይ ቻምፒዮን። ስለዚ ምስኡ ቀዳማይን ካልኣይን ኮይና ወዲና። 2010 እዩ ነይሩ መወዳእታ። ኣይደንኮኹን ሽዑ ድሕርታ ቻምፒዮን 2011 ማለት እዩ ናብ ቀዳማይ ዲቪዥን ሰጊረ። ቀዳማይ ዲቪዥን ሰገርና እውን ግን እዚ ክብለካ ፅቡቕ ምድላዋት ነይሩ። ክንገብር ከለና ኣብ ካልኣይ ዲቪዥን ኩሉ ትሬን፣ ኩሉ እቲ ልምምዳት ምስ ዓበይቲ እየ ዝገብር ነይረ፣ ምስቶም ቀዳማይ ዲቪዥን። ስለዚ ወላ ቻምፒዮን ክወስዳ ከለኹስ፣ ሙሉእ ሙሉእ ብቕዓት ነይርኒ ናይ ዓበይቲ ነይሩ ቦታ፣ ኩሉ ሻዕ ካብ ቦታ ክህሉ ኣለዎ እቲ ዓበይቲ፣ ሰኦም ብቕዓት እዮም ነይሮም። ሓንቲ ቦታ ነይራ፣ ድሕሪ ክንደይ ምስ ሳምሶም እዛ ቦታ ክሰግር እንድሕር ደሊኻ ሬዲ ላ ገለ ኢላትኒ፣ ዋ፣ ኣይ ሬዲ እየ ኢለዮ። ተሰማሚዕና ናብ ቀዳማይ ዲቪዥን ኣስጊረኒ ማለት እዩ። ቁሩብ ክልተ ሰለስተ ቅድሚአ ነይረን፣ ግን ዓባይ ኮርስ ዝጀመርኩላ ናይ ቀዳማይ ዲቪዥን ዙር ዞባ ማእከል እያ ነይራ። ብኩለን ብሎኮታት ናይ 185 ኪሎ ሜትር ነይሩ። ብኩለን ብሎካት ንኸይድ ነይርና። መገዲ ከረን ንጅምር፣ በዚ ማይ ነፍሒ፣ ደቀምሓረ፣ ደን ዓርበ ሰይድሺ በፂሕኻ ትውዳእ ነይራ። ኣክቹዋሊ ሽዑ እቲ ናይ ሽዑ ፐርፎርማንስ ሓቂ ሓይሽ፣ ኣይ ቲንክ ብገፊሕ ስዒርና ማለት እዩ። ቀዳማይ ኣትየ ወሲደ እየ ብውህሉል። እታ ናይ በረኻ ስዒረያ፣ ኦኬ፣ ናይ ከተማ ሜሮን ስዒረኒ፣ ግን ወላ እትው ኢለ እውን ዓበይቲ ሰናፍ ኣይነበርኩን ማለት እዩ። ናተይ ነበረ ፀወታታት እንዳ ማርያም፣ ሞኖፖልዮም፣ ምስ ነበረ፣ ሚዛን ገለመታት፣ ፅቡቅ፣ ፅቡቅ እዩ ብጣዕሚ ነይሩ። ኦሎምፒካዊ መርሃዊ ቅዱስ ብሉጽ ዓወቱ ኣብ ኣስፔኮ ኣብ ኩሉ ዝገብሮ ናይ በረኻ ውድድራት ምዃኑ እዩ ገሊጹልና ዘሎ እሞ ካብ ቃላቱ። ናይ ኣስፔኮ ማለት፣ ሓቂ ናይ ኣስፔኮ ብምልአንተን ናይ በረኻ ብጣዕሚ ጽቡቓት እየን፣ ተዘከርቲ እየን፣ ክርስዓ ኣይክእላን እየን። ብፍላይ ከኣ እዛ ናይ ካልኣይ ዲቪዥን፣ መገዲ ደቀምሓረ ዓዲ፣ መገዲ ከረን ዓዲ ኮሎም በጺሕና ምስ መጻና፣ ጋንታ ምልእቲ እያ ምሳይ ነይራ። ብቲራታ እያ ቆሪጸ እያ መጽአ፣ 25 ኪሎ ሜትር ቆሪጸ እያ መጽአ፣ ኣስመራ ቀዳማይ ክዕወት ከለኹ ማለት፣ እቲ ዝነበረ ኩሉ ዝተባሃልናዮ ባይታ ጌርና ብገፊሕ ቆሪጸ ክወጽእ ከለኹ ንሳ ኣብ ዓባይ ኣይርስዓን እየ። ኢቭን ካብ ዓበይቲ ናይ ፕሮፌሽናል ሪዛልተይ፣ ኣይ ቲንክ ዝዓበየት ንዓ ንሳ እያ። ብድሕሪ እዚ ዓወታት ንመርሃዊ ደጌታት ክኽፈተሉ ጀሚሩ፣ ደገ ናብ ናይ ፕሮፌሽናልነት። ላዕለዋይ ተጸዋዒ ናይ ብሽክለታ ኣፍሪቃ ማለት ካክ ኣብ ደቡብ ኣፍሪቃ ኣብ ዝርከብ መሰልጠኒ ማእከሉ ንመርሃዊ ምስ ካልኦት ተቐዳደምቲ ብምዃን ናይ ስልጠና ትምህርቲ ንክህብ ብሃገራዊ ፌደሬሽን ቅድድም ብሽክለታ ኤርትራ ፍቓድ ምስ ረኸበ፣ ኣብቲ እዋን ኣብ መንከቡ መጉዳእቲ ዝጸረ መርሃዊ ከቢድ ብድሆ እኳ ተነበረ፣ መጉዳእቱ ኣሕውዩ ናብ ደቡብ ኣፍሪቃ ብምኻድ ትምህርቲ ክቐስም ኣብ ገለ ውድድራት እውን ክዕወት ተራእዩ። በዚ ኸኣ መርሃዊ ንዝያዳ ትምህርቲ ናብ ኢግል ስዊዘርላንድ ኣብ ዝተደኮነ ማእከል ስልጠና ብሽክለታ UCI ብምልኣኽ እዩ ስልጠና ክወስድ ካልእ ተወሳኺ ዕድል ዝመጾ። ኣብ ስዊዝ ምስ ከደ መርሃዊ ሓደ ካብ ዘጋጠሞ ብድሆ ኸኣ ክሊማ ናይቲ ከባቢ እዩ። እንተኾነ ድሕሪ ሰለስተ ኣዋርሕ እዚ ተቐዳዳማይ ነቲ ዝነበረ ኩነታት ሰጊሩ ክወዳደርን ናብ ዓወት ክበጽሕን ግዜ ኣይወሰደን። ብኡ ገይሩ ኸኣ እዚ ተቐዳዳማይ ናብ ቦኽሪ ናይ ፕሮፌሽናል ጸወትኡ ንምክያድ ናብ ደቡብ ኣፍሪቃዊት ክለብ MTN ኩቤካ ንክጻወት እዩ ፈሪሙ። ዋ፣ እዚኣ ፍልይቲ እያ፣ ማለት ክትርሳዕ እውን ኣይትኽእልን እያ። ከም ዝበልኩኻ እዩ፣ ናብ ዓበይቲ ምስ ሰገርኩ ቅድሚኡ ቻምፒዮን ኤርትራ ጌርና ነርና፣ ኣብ ከረን ጌርና ነርና። ዳንኤል ብገፊሕ ስዒርና ከይዱ። ኣነ ሽዑ ሳልሳይ ድየ ራብዓይ ኣትየ ነይረ ኣብ ከረን ማለት እዩ። ብድሕሪ ኣይደንጎናን ቻምፒዮን ዞባ ማእከል ጌርና ኣብ መበል ሻድሻይ መድረኽ መገዲ ከረን ኣስመራ ሳይክል ተሴራ፣ ኢደይ ተሴረ ነይረ ማለት እዩ። ኣብ ሕክምና እንከለኹ ኦፕሬሽን ገይረ ነይረ። ኣብ ሕክምና ከለኹ እቲ ናይ ቻምፒዮን ኤርትራ ሪዛልት ኦልሬዲ በጺሑ መጺኡ፣ እቶም ቀዳሞት ሽዱሽተ ተሓጺና ትምህርቲ ረኺብና ማለት እዩ። ስለዚ ዳንኤል ኦልሬዲ ፕሮፌሽናል እዩ። እቲ ቦታ እቲ ኮታ እንዳተኣለየ ኣርባዕተ ሰባት ኣነ፣ ባምቦ ኣርሃ ዝበሃል ነይሩ፣ ሜሮን ኣማኑኤል ኢና ተመሪጽና። ግን እሱ ክመጽእ ከሎ ኣነ ኣብ ሆስፒታል ስለ ዝነበርኩ ቁሩብ፣ እቲ ሃገራዊ ፌደሬሽን ኣብቲ ሰዓት እቲ ኸኣ ወዲ ሸቃይ ነይሩ ፕረዚደንት ተመስገን ረዲ። ስለዚ ቁሩብ ከባድ ግዜ ነይራ ንተወሰነ እንተ ማለት ንውሕ ዝበለ ከማን። በዚ ኣጋጣሚ ግን ዶክተር ሰመረ ናይ ዓጽሚ ማለት ከመስግኖ ይደሊ። ብምሉእ ናቱ ሓላፍነት እየ ከይደ። ኣብቲ ሰዓት ተሓጺነ ነይረ ንኸይድ ከለኹ እንዶ ኣፍሪቃ ማለት እዩ። ኢንጁሪ ገይረ ነይረ። ስለዚ ኣብ ብዙሕ እውን ጽቡቕ ልምምድ ኣይነበርኩን። ግን እታ ክላቪክል ትበሃል እያ ተሰይራ ነይራ፣ እታ ከለብሮን። ስለዚ በዓል ዶክተር ሰመረ ፈልጥዎ እዮም ኣብቲ ኢፌክት ዘለዎ ኣብ ሳይክል። ኣይደንጎየን፣ ብናቱ ሳፖርት ከምጽእ ከም ዘለኒ ተሓቢረ ፌደሬሽን። ዶክተር ሰመረ እውን ጽሒፍለይ ክወዳደር ከም ዝኽእል ወይ ናብ ብሽክለታ ክምለስ ከም ዝኽእል። እወ፣ ሽዑ እቲ ዶክተር ተስፋስላሴ ናይ ስፖርት ዶክተር ስፖርት ማለት እዩ፣ ኣብ ስፖርት ዘሎ። ስለዚ ናብቲ ዝግብኦ ኣካል ክትሓልፍ እያ ትረኣ ተባሂሉ፣ መወዳእታ እቲ ሃገራዊ ፌደሬሽን ማለት እዩ ክሰደኒ ኣፍቂድለይ። ሶ ንደቡብ ኣፍሪቃ ከይድና ምስ ኣርባዕተ ብጾተይ ማለት እዩ። ደቡብ ኣፍሪቃ እውን ነሆም ነይሩ ሽዑ፣ ነሆም ደሳለ፣ ሜሮን ኣማኑኤል፣ እዚ ኣርሃ ደበሳይ ዝበሃል ካብ ከረን ዝመጸ፣ ኣነ ራብዓዮም። ሶ ኣርባዕቴና ከይድና። ሜሮን ኣማኑኤል ሓቂ ኣብቲ ሰዓት ቀዋሚ ናይ ናሽናል ቲም እዩ ነይሩ። ኣብቲ ሰዓት ወዲ ስሄል እያ ነይራ፣ ሙሴ ኣስሄል ኣሰልጣኒ። ብዙሕ ዓበይቲ ውድድራት ተወዳዲሮም፣ ማዕረ ደገ ወርልድ ቻምፒዮን ከይተረፉ፣ ቱር ዱ ላቪነር ከይተረፉ ተወዳዲሮም ነይሮም። ኣይ ቲንክ ካብ ቱር ዱ ላቪነር እዩ ከማን መጺኡ ሜሮን። ስለዚ ናይ ሜሮን ቁሩብ ሞር ኤክስፔክቴሽን ነይሩ ኣብቲ ክንመሃር ከለና ኣብቲ ሰንተር። ካብ ሜሮን ሞር ትጽቢት ነይሩ። ናተይ እኳ ናይዞም ኣኸ ዝነበርኩ ብዙሕ ሪዛልትስ ኣይነበረን፣ ግን እቲ ናይ ደቡብ ኣፍሪቃ ውድድር ሓቂ ሓሽ ንዓይ ዝጥዕም እዩ ነይሩ። ዓቐበታት ነይርዎ፣ ዓበይቲ ውድድራት ነይርዎ። ዓበይቲ ተጻወትቲ፣ በዓላት ክለብ MTN እውን ኣብኡ ነይራ። በዓል ፍረቃልሲ ንረኽቦም ነይርና፣ በዓል ጃኒ፣ ሜሮን ርእሶም። ስለዚ እቲ ኮርሱ ሓቂ ሓሽ ብርቱዕ እዩ ነይሩ። ስለዚ ብርቱዕ ከም ምዃኑ መጠን ከኣ ዓበይቲ ሪዛልትስ የምጽእ ነይረ። ኢቭን ሓንቲ ዝዓበየት ኣብ ናቶም ኣላቶም ኢንጂን ሬስ ትበሃል ኣብ ዓመት ትካየድ ዓበይቲ ውድድራት ምስ ክለብ MTN ስዒርና፣ ባዕለይ ስዒረያ ማለት እዩ። ቀዳማይ ኣትየ፣ ኣይደንጎኹን። ኣይ ቲንክ ንሱን ወላ ኣብቲ ሰዓት MTN እውን ትደልየኒ ነይራ። እቲ ናይ ስዊስ እውን ብኡ ቀልጢፈ ንክሰግር፣ እቲ ፕሮሰስ ተቐላጢፉ ማለት እዩ። መጺና ናብ ኣስመራ ሰለስተ ወርሒ ኢና ጌርና ደቡብ ኣፍሪቃ። ዓበይቲ ውድድራት ጌርና ምስዞም ብጾተይ ብዙሕ ትምህርቲ ቀሲምና፣ ብዙሕ ናይ ትሬኒንግ ቀሲምና። ግን ናብቲ ናይ ስዊስ ማለት ዝዓበየ ናይ ኤውሮጳ ንከምርሕ ኣነ ዕድል ረኺበ። ኣስመራ መጽየ እውን ዙር ኤርትራ ጌርና ምስ ናሽናል ቲም፣ መኽሰብ ወሲድዋ እንዳ ዙር ኤርትራ፣ ሙሴ ኣስሄል ነይሩ ብሰዓት ኣሰልጣኒ። እና ናይ ካልኣይ ወሲደ ዙር ኤርትራ ኣይደንጎኹን ናብ ስዊስ ከይደ ማለት እዩ። ናይ ስዊስ እንታይ እዩ ዝዓበየ ሰንተር እዩ ማለት 24 ሰዓት ኣብ ምስኦም ኢኻ። ብዙሕ ለሰንስ ኣሎ ብፕራክቲካል ዋላ ቲዮሪ ዝነግሩኻ። ቁሩብ እቲ ናቱ ቻሌንጅ ግን ስዊስ ምስቲ ናይ ጎቦታት ምዃኑ መጠን እቲ ዌዘር ብፍላይ ኣብ ወርሒ 3 ኢና ከይድና፣ ማርች ከይድና። ቁሩብ ብጣዕሚ ቆራሪ ነይሩ፣ በረድ ነይሩ፣ እቲ ማይ ርእሱ ዝኻለ ቻሌንጅ ነይርዎ። ኢቭን እታ ፔሌቶን ወይ እታ ግሩፕ ንገብረላ እስካብ 180 200 ተወዳደርቲ እዮም እቶም ናይ ኣንደር 23፣ ናይ ኣንደር 23 ኢና ነርና ሽዑ። ዓበይቲ ቻሌንጅ ነርና። ሓደጋ ሓቃሽ ብዙሕ ሓደጋታት እውን መጽእ ነይሩ፣ መውደቕቲ ብዙሕ ግዜ ነይሩ። እተን መጀመርታ ክልተ ሰለስተ ወርሒ ቁሩብ መሰናኽላት ነይሩ፣ ግን ኣይደንጎኹን። ቀልጢፈ ሱት ገይሩ፣ ብፍላይ እቲ ሳመር እንዳኣተወ ክመጽእ ከሎ እቲ ጸሓያት ገለ፣ ወላ ኣብኡ ኣብ ፍራንስ ዓበይቲ ዓበይቲ ውድድራት ተዓዊተ፣ ከም ቱር ኮርዲሆር ዝበሃል ነይሩ፣ ናይ ኣርባዕተ መዓልቲ። ኢቨን ጁስ ወሲደ ብጫ ማልያ፣ ስቴጅስ ስዒረ ነይረ፣ ናይ ዓቐብ ከምኡ ስዒረ። ኣብኡ እውን ሓቂ ሓይሽ ኣብ ሰንተር ዝበለጸ ሪዛልትስ ነይርኒ ወይ ዝበለጸ ትሪትመንት ነይርኒ። ኣብ ስቲል ስጋዕ ሕጂ እውን ጽቡቕ ቦታ እዩ ዘሎ ኣብቲ UCI ማለት እዩ፣ ምስቶም ናይ ሽዑ ኣሰልጠንተይ። ብመገዶም ከዓ ብዙሕ ናይ ፕሮፌሽናላት ዕድል ረኺብና። ኣብ ሰዓት እውን ብዙሕ ጋንታታት ይደልያኒ ነይረን። ግን እቲ ናይ ክለብ MTN እያ ነይራ ኣብ ሰዓት እቲ፣ ናይ ኣፍሪቃውያን ሞር ኢንቨስት ትገብር ነይራ። ስለዚ እቲ ናታ ዝነበረ ፕሮፖዛል ዝዓበየን ዝበለጸን ነይሩ። ናብኣ ንኽጽንበር ወሲንና ማለት እዩ። መርሃዊ ነዚ ኩሉ ደረጃታት ኣብ ሓጺር ግዜ ዝደየቦ ምስ ምዃኑ፣ ማለት ካብ ንእሽትኡ ከሎ ክሳዕ ኣብዚ ዝሓበርና ግዜ ዝኸዶን ዝበጽሖን ኣዝዩ ሓጺርን ቅልጡፍን ምዕባለታት እውን ዝተራእየሉ ጉዕዞ እዩ ኣካይዱ። ብዛዕባ እዚ ክዛረብ እንከሎ መርሃዊ ከምዚ ዝስዕብ ይብል። እወ፣ ኖ፣ ሓቂ ሓይሽ ኢቨን ስጋዕ ሕጂ ኣይተደገመን ከምዚ ናተይ ኣካይዳ ማለት እዩ። ቅልጡፍ ኣብ ውሽጢ፣ ብፍላይ ካብቲ ኣብ ስፔኮ ዝኣተኹላ ካብ 2010 ዊዝን 3-4 ዓመት ናብ ፕሮፌሽናል ተሰጋጊረ ማለት እዩ። ኩሉ እቲ ናይ ኣማተር ሬስ፣ እቲ ናይ ኣንደር 23 ሬስ፣ ዘን ጥኢልካ ናብ ፕሮፌሽናል ክትከይድ ከለኻ ኣይደንጎኹን። ናብ 2014 ቮልታ ስፓኛ ገይረ ማለት እዩ፣ ዝዓበየ ግራውንድ ቱርስ ካብ ጥኢልካ ናብ ዞባ ማእከል ማለት እዩ። እሱ ቁሩብ ዓበይቲ ዕድላት ነይሩኒ። ሓቂ ሓይሽ እቲ ዕድላት ዝመፀሉ ኣነ ብልክዕ እጥቀመሉ ነይረ። ሸለል ኢለ ኣይሕልፎን። ንዑ እውን ፍት እገብር ነይረ፣ ሱት እገብር ነይረ። ሩዋንዳ ክወስዳ ከለኹ ምስ ደቡብ ኣፍሪቃ ኮይነ ማለት እዩ፣ 2012 ኣብ ሳልሳይ ስቴጅስ ትሕቲ 19 ስለ ደይመላእኹ ናይ ገለ ኣዋርሕ ተሪፍወን ነይሩ። ብዙሕ ዲስካሽን ነይሩ ማለት እዩ። ኣብ ጁኒየር ከይኑ ከመይ ገይሩ ናይ ኣንደር 23 ይወስድ ተባሂሉ። ስለዚ ግን ምስቲ UCI ስለ ዝነበርኩ ኣብ መወዳእታ ነቲ ውድድር ክቕጽል ተኻኢሉ። ስለዚ ወላ እቲ ዕድመ ንእሽተይ ደኣ እምበር እቲ ዝረኽቦ ነበርኩ ኦፖርቹኒቲ ብልክዕ ይጥቀመሉ ነይረ። ንዑ ፍት ትገብር ነይረ። ወላ እንድሕር ርኢኻ ኣብ UCI እውን ዳንኤል እቲ ናይ መጀመርታ UCI ዝኸደ ናብ ኤግል ሰለስተ ሲዝን እዩ ገይሩ፣ ማለት 3 ዓመት እዩ ገይሩ። ናቱ እውን ብድሕሪ ቀጺሉ፣ ናቱ እውን 2 ዓመት እዩ ገይሩ። ጃስት ናተይ እያ ዝሓጸረት ማለት እዩ። ቀልጢፈ ናይ ፕሮፌሽናል ረኺበ። ናተይ ኦፍ ኮርስ ቁሩብ ጉያ ጉያ ነይርዎ ማለት እዩ፣ ግን ይጥቀመሉ ኸኣ ነይረ። ኦሎምፒካዊ መርሃዊ ተራ ናብዚ ዘለዎ ደረጃ ንክበጽሕ ካብ ናይ ኢግል ጀሚሩ ክሳዕ ኣብዚ እዋን ካብ ጎኑ ዘይተፈልዩ ኣካላት ናይ UCI ብምንዳቕ ክሳዕ ኣብዚ እዋን ብኩሉ መዳይ ከም ዝከታተልዎን ጽቡቕ ርክብ እውን ከም ዘለዎን እዩ ገሊጹልና። እወ፣ እንታይ እዩ ጽቡቕ ነገር፣ እቲ ሰንተር ኩሉ ናትና ሪስፖንሲቢሊቲ ሓላፊ እዩ። ሶ ስቲል ስጋዕ ሕጂ ብጣዕሚ ክሎዝ ኢና። ብፍላይ ኣብቲ ሰዓት ድምረ ነበረ ጆን ጃክ ትበሃል ኣሎ። ጆን ጃክ ሄንሪ ስቲል ኣብ በዓል ወርልድ ቻምፒየን ምስ ናሽናል ቲም ኮይና ንወዳደር ብሓፈሻ ኣብዚ ሕጂ ሰዓት ዋላ ሳፖርት ንደሊ ኢና። ማለት ምስ ጋንታና ሙሉእ ሳፖርት እዩ ፕሮፌሽናል። ኣብቲ ግን ኢቨን ዋላ ዓሚ ክግበር ከሎ ብሰንኪ ኮቪድ ወርልድ ቻምፒየን ኣነ ጥራሕ ክገብር ከለኹ ሙሉእ ሙሉእ ሓገዝ ናይ UCI እዩ ነይሩ ማለት እዩ። ጋንታታት ይምጻእ ደኣ እምበር ንሱ ንዓይ የማኽረኒ ጥራሕ፣ እቲ ብሓባር ኮይና ኢና እቲ ውሳነ ንውስኖ። ኢቨን ዋላ ምስ UCI ኮይነ እዛ ናይ ሕጂ ኣርኪያ ደላ ወይ ኪንታና ዝወዳደር ደላ ዘሎ ኣብቲ ሰዓት ብሪተን ሴሸል እያ ትጽዋዕ ነይራ። ምስኣ እውን ኮ ናይ ሓሙሽተ መዓልቲ ቱራት ገይረ፣ ዝተፈላለየ ቱራት ገይረ ነይርኒ፣ ናይ 2 ወርሒ ኣግሪመንት ከም ስታዥ እዮም ዝብልዎ፣ ትፍተን ትኸይድ፣ ሶ ውድድራት ትገብር። ዋላ ምስ UCI ኮይናስ እሱ ደምጻለይ ኦፖርቹኒቲ ምስ ፕሮፌሽናል ውድድራት ይገብር ነይረ ማለት እዩ። በዓል እውን በዓል FDJ ነይረን፣ ካልእ ሃገር እውን ነይረን ጋንታታት። ስለዚ ጽቡቕ ነገር ግን ኣብኣቶም እዩ ኩሉ ዝምርኮስ። እሳቶም እንታይ ይዋጸና ስለ ዝፈልጡ ወይ እቲ ኩሉ እቲ ነገር ኣብኣቶም ካብ ሙሉእ እምነት ስለ ዘለኒ ስቲል ስጋዕ ሕጂ ከም ናይ ብሓቂ ዓበይቲ መምሃራን እዮም ማለት ነቲ ቦታ ዝኾኑ እዮም ክምህሩ ዝኽእሉ እዮም። ስለዚ ጆን ጃክ ካብቲ ኣብ ህይወተይ ዓብዪ ሓገዝ ዝገብረ ወይ ሳፖርት ዝገብረለይ ስለ ዝኾነ ነቲ ናይ ጋንታ እውን ነቲ ናይ MTN ብናቱ ድጋፍ ኢና ኣቲና፣ ብናቱ ምርጫ። ስለዚ እሱ ዝበለና ከዓ ኩሉ ይቕበሎ ነይረ ማለት እዩ። ኣብ ክለብ MTN ምስ ኣተወ እውን መርሃዊ፣ እታ ክለብ ንብቕዓት ናይዚ ኤርትራዊ ምስ ተመልከተት፣ ኣብ ብዙሕ ውድድራት ክትጸምዶ እያ ተራእያ። ኣብቲ ግዜ እቲ ገለ ተቐዳደምቲ ናይታ ክለብ ኣብ ገለ ውድድራት ንክጽመዱ ናይ መጻረዪ ውድድራት ክገብሩ እንከለዉ፣ መርሃዊ ግን ብቐጥታ'ዩ ናብቲ ውድድር ዝሰግር ነይሩ። ብድሕርዚ መርሃዊ ምስ ኤርትራዊ ኦሎምፒካዊ ዳንኤል ተኽለሃይማኖት ብሓባር ብምዃን ኣብ ቱር ዲ ፍራንስ ክሳተፉ በታ ደቡብ ኣፍሪቃዊት ክለብ ምስ ተሓጸዩ ኸኣ ኣብ ህይወት ናይዞም ተቐዳደምቲ ዓቢ መቐይሮ ክኸውን እንከሎ፣ ኣብ ሃገርና ኤርትራ ጥራይ ዘይኮነ እንተላይ ኣብ መላእ ኣፍሪቃ እውን ዓቢ ታሪኽ እዮም ሰሪሖም። ብፍላይ ከኣ ዳንኤል ተኽለሃይማኖት ኣብታ ውድድር ንሰለስተ መዓልታት ኣንበሳ ዓቐብ ኮይኑ ናብ ፖድዮም ክድይብ እንከሎ፣ ብዛዕባ እቲ ዝነበረ ኩነታት መርሃዊ ዝኽሩ ኣካፊሉና እዩ። ባዕላ ኤምቲኤን እውን ክደልየካ ከላ ማዕረ ክንዱ ተገዲሳ ክትመፀካ ከላ እውን ቀሊል ነገር ኣይኮነን ማለት እዩ። ፕሮፌሽናል ክትከውን ኢኻ። ዓበይቲ ኢቨን እንታይ ፅቡቕ ነገር፣ እቲ ውዕል ክግበር ከሎ ናተይ ውድድራት ሬስ ካላንደር እንታይ እንታይ ይግበር ኣበይ ኣበይ ይኸይድ ኩሉ ንሳቶም ወዲኦም እዮም UCI። ስለዚ ዓበይቲ ውድድራት ከም በዓል ሚላን ሳን ሬሞ ጅምር ኣቢለ ሚላን ሳን ሬሞ ክገብር ከለኹ፣ ብዓብዩ ዋላ ቮልታ ስፓኛ ኩሉ ሰብ መፃረይ ወይ ኳሊፋይ ገለ ክግበር ከለኹ ኣነ ከለኹ እየ ዝሓልፍ ነይረ። ስለዚ እታ ጋንታ ሓቂ ሓሽ ንዓይ ፅቡቕ ትሪት ሂባትኒ፣ ብዙሕ ኦፖርቹኒቲ ሂባትኒ፣ ዳሽም ከፊታትለያ። ብዓብዩ ኸ ከም ዝበልካዮ ክሰምዕ ከለኻ ኣብ ዜናታት ኒውስ እውን እናቱ ዝፈጥረልካ ውሽጣዊ ሓጎስ ኣሎ ወይ ዘተባብዐካ ኢሞሽናል ዝገብረካ ነገር ኣሎ። እታ ጋንታ ምስኣ ኮይንካ ዓቢኻ ኸ ገለ ነገር ክትገብረላ ትፍትን ማለት እዩ። ኣብ ቀዳማይቲ ኮርሰይ ቱር ላንካውያ ነይራ። ኣይ ቲንክ ናይ 1 ሰከንድ እያ ናይ ቦኒፊኬሽን ስለ ዝወሰደ ጥራሕ እዩ ጅስ ወሲድዋ እምበር ዓበይቲ ውድድራት እውን ሽዑ ሪዛልት ኣምፅአላ ነይረ ማለት እዩ ንኤምቲኤን። እዎ ማለት ቱር ድ ፍራንስ ንሳ እታ ዝለዓለት ናይ ሳይክል እታ ዝለዓለት ልዕሊኣ የላን። ናብ ምስታፍ ቅድሜና ዝኾነ ኤርትራዊ ተሳቲፍዎ ኣይፈለጥን። ኢቨን ጸሊም ዝኾነ ጸሊም ተሳቲፍዎ ኣይፈለጥን። ስለዚ እስከ ኣብቲ ናይ ስታርት ላይን ገለ ትርኢ፣ ዓቃሽ ንክትኣምኖ ኣሸጋሪ እዩ፣ ኣሸጋሪ እዩ። በላ እታ ጋንታ ትሽዓተ ሰባት ከም ዝሓልፉ መጠን ንሕና 28 ሰባት ነርና። ካብቶም 28 15 ናብ መጀመርታ ተሓፂና። ደን ናብ 13 ናብ 12 10 እናበለ ናቱ መበል 10 እዩ ነይሩ ከም ሪዘርቭ። ሞረተ ግን ኣነ ዳንኤል ሓሊፍና ማለት እዩ ትሽዓተ። ስለዚ እዚ ርእሱ ድኸኣለ ስትረስ ነይሩ። ወላ ከም ዝበልካዮ ምስ በዓል ሳምሶን ወላ ኣለዉ ካልኦት ኣዕሩኽትኻ እቶም ናይ ብሽክለታ ከብሉ ድኽእሉ ትዛረብ ኢኻ። ከምዚ ኮይና ኣላ፣ ከምዚ ኮይና ኣፕዴት እናገበርካ ኢኻ ትኸይድ። እቲ ናይ ፋይናል ኮንፊርም ምስ ገበሩና ትሽዓተ ግን፣ ክነግረካ ኣይክእልን እየ። ዝነበረና ሓጎስ፣ ዝነበረና ስምዒት፣ መፂና ነርና ኢና ቻምፒዮን ኤርትራ ምስ ዳንኤል። ቻምፒዮን ኤርትራ ጌርና በቃ ማሕስና ንኸይድ ጥራሕ ዝኾነ ከየጋጥመና ንከይድ ትኽ ኢልና ኢና ከይድና። ኣክቹዋሊ ዘመደ ከማን ምሳና ከይዱ፣ ዘመደ ተኽለ ኣምባሳደር ተኺሉ ነቲ ናትና ዳግላስ ራይደር ረኺብዎ ነቲ ቦስ፣ ጽቡቕ ናይ መቀባበሊ ናይ መጀመሪ ሞራላት ገለ ሂቦምና። ክትኣምን ኣይትኽእልን ኢኻ። ሽዑ ኣብ ኡትሪኽ እዩ ተጀሚሩ ነይሩ ሆላንድ ንመጀመርታ ግዜ። ካብ ሽዑ ባንዴራ ርእየ ኣይፈልጥን እየ። ወላ ኤርትራውያን መጺኦም ዝነበሩ ኩሉ ሻብ ሴኩሪቲ ሓያል እዩ ቱር ድ ፍራንስ። ብጣዕሚ ከቢድ ሴኩሪቲ ክትሓልፍ። ኣይ ዶንት ኖ በየን ሓሊፎም ናብቲ ባስ ናብቲ ሆቴላት ዝነበሩ ኤርትራውያን ገለ ከብሎ ከሎ ኩሉ እቲ ሞመንት ክትሓስቦ ከለኻ ንሕና ዲና ናይ ብሓቂ መፂና ዘለና ወላ ምስ ዳንኤል መዳቕስቲ ኢና ነርና። ናይ ብሓቂ ቱር ንገብር ዲና እዚ ቱር እዩ በቃ ገለ ትብል። ሰለስተ መዓልቲ ኣቐዲምካ ስለ ትመፅእ እቲ ምድላዋት እቲ ፕሪፓሬሽን ስካዕ ውድድር ትጅምሮ ኣይትኣምን ኢኻ፣ ሕልሚ እዩ ዝኾነካ። ኦፍ ኮርስ ንገዛ ደፍነትሊ ሽዑ ንሽዑ ኢኻ ትነግር፣ ከምዚኣ ኮይነ ኣለኹ፣ ኣብዚኣ በፂሓ ኣላ፣ ኣብዚኣ በፂሓ ኣላ እናበልካ ኢኻ ትኸይድ። ስለዚ ናይ ቱር ዝዓበየ ክርስዕ ዘይክእል ብፍላይ ከዓ ምሻሎ ሓደ ዓቢ ዓቢ ታሪክ ንሱ እዩ። ስለዚ ናይ ቱር ከምዚ ገሊፅካ ወይ ተዛሪብካ ፅቡቅ ጌርካ ትገልፆ ነገር ኣይኮነን። ማለት ወላ ንዓይ ዘይኮነ ወላ ነታ ጋንታ ናይ መጀመርታ ጋንታ ኣፍሪቃዊ ስለ ዝኾነት ብስርዓት ካልኩሌሽን ተገይሩሉ፣ ሳፖርት ተገይሩሉ፣ ፖይንት ተፈቒዱ እዩ። እተን ቀዳሞት ሰለስተ መዓልቲ እንድሕር ወሲዱ ክድይበን ዝኽእል ናብቲ ዓበይቲ ዓቐበታት ከይከድና ከለና ኩሉ ካተጎሪስ ኣለዎ። ስለዚ ኣብቲ መጀመርታ ካተጎሪ ዘለዋ ፖይንት እንድሕር ረኺቡ ፖድየም ድድይበሉ መገዲ ወይ እታ ጋንታ ትድይበሉ መገዲ ትፍለጠሉ ከመይ ይኾን ማለት ብዕድመ ስለ ዝኣተወት ናታ ክትዓቢ ስለ ዘለዋ ተባሂሉ። ሶ ብፍላይ ብዳንኤል ክግበር ከሎ ከዓ ዝያዳ ፅቡቕ ነገር ተባሂሉ ማለት እዩ። ስለዚ ዳንኤል እተን ቀዳሞት ሰለስተ መዓልቲ ብሬክ ኣወይ ከይዱ ኣይሓመቐካ ንሱ እተን ፖይንትስ ከምቲ ዝድለ ገይርወን ማለት እቲ ናይታ ጋንታ ስትራቴጂ። ስለዚ ኣብ ዳንኤል ጥራሕ ዘይኮነስ ወላ እቲ ናይ ጋንታ ኣትሞስፌር፣ እቲ ምሸት፣ እቲ ኩሉ ሻብ ሓደ ነገር እንድሕር ተገይሩ ኣብ ፕሮፌሽናል ሻምፓይን ትኸፍት ኢኻ፣ ተኣኪብካ ትስሕቕ ኢኻ ትፃወት። ስለዚ ነቲ ኣትሞስፌር ብምሉእ ናይታ ጋንታ ወይ ናይታ ብምሉእ እቲ ቱር ቀይርዎ። ሕጉስ መንፈስ መፂካ ምሻለካ ደስ ኢልካ ትዕልል፣ ትፃወት፣ ትስሕቕ። ስለዚ ኩሉ ሻዕ እቲ ናይ ዓወት ኣትሞስፌር ክህሉ ከሎ ኣለዎ ናቱ ፅልዋ፣ ይሕግዘካ እዩ፣ ዓበይቲ ሞራላት ትህበካ እዩ። ስለዚ ብምልእና እምበር ሙሉእ ፅቡቕ ሞቲቬሽን ወይ ሞራል ኮይናትና ማለት እዩ ተማልያ። መርሃዊ ብዘይካዚ ምስ ክለቡ ዳይሜንሽን ዳታ ኮይኑ ኣብ ቮልታ ስጳኛ ብምስታፉን ኣብ ሓደ መድረኽ ናይ ካልኣይ ደረጃ ቦታ ብምሓዝ ብሉፅ ደረጃ ክሕዝ ክኢሉ እዩ። ብድሕርዚ ጉዕዞ መርሃዊ ካብ ዳይሜንሽን ዳታ ናብ ካዛኪስታናዊት ክለብ ኣስታና እዩ ነይሩ። ኣብዛ ክለብ ኮይኑ ድማ ብሉፅ ዝኾነ ተመክሮ እናደለበ እዩ ዝኸይድ ዘሎ። ምስዛ ክለብ ኮይኑ ኣብ ዙር ሩዋንዳ 2019 ብግዜ ዕዉት ብምዃን ብጫ ማልያ ክውንን እንከሎ፣ ምስ ክለቡ ኮይኑ ኣብ ካልእ ኣህጉራት ኣብ ዘካየዶ ሓያሎ ውድድራት ከኣ ገለ ካብ ብልጫ ናይዚ ኦሎምፒካዊ እዩ። መርሃዊ ቅዱስ ኣብ ናይ ሎሚ ዓመት ሻምፒዮን ኤርትራ 2021 እውን ብግዜ ዝቐልጠፈ ተቐዳዳማይ ክበሃል እንከሎ፣ ኣብ ናይ በረኻ ከኣ ካልኣይ ደረጃ ሒዙ ብምዝዛም ዘለዎ ብቕዓት ኣመስኪሩ እዩ። እቲ ካልእ ፍሉይ ነገር ኣብቲ ውድድር እውን ሓዉ ንመርሃዊ ቅዱስ ዝኾነ ሚክያስ ቅዱስ ኣብ ናይ ጁኒዮር ናይ ውልቂ ናይ ክሮኖሜተር ውድድር እውን ብምዕዋቱ ስድራ ቤት እንዳ ቅዱስ ድርብ በዓል እያ ጸንቢላ። ብድሕሪ እዚ እውን መርሃዊ ቅዱስ ኣብ ውድድራት ኦሎምፒክ ንክሳተፍ ብሃገራዊ ፌደሬሽን ቅድድም ብሽክለታ ኤርትራ ብምምራጹ 2021 ንመርሃዊ ናይ መቐይሮ ዓመት እያ ነይራ ክትበሃል ትከኣል እያ። ኣብ ከተማ ቶክዮ ጃፓን ኣብ ዝእንገድ ዘሎ ጸወታታት ኦሎምፒክ መርሃዊ ምስ ኣማኑኤል ገብረእግዚኣብሔር ሞሳና ደበሳይን ብምዃን ንሃገርና ኤርትራ ወኪሉ ኣብ ዝተፈላለዩ ጸወታታት ተጸሚዶም ቀንዮም እዮም። መርሃዊ ኩነታት ብሽክለታ ሃገርና ከመይ ከም ዘሎ ብፍላይ ከኣ ኣብዞም ኣብዚ ግዜ እዚ ዝፈርዩ ዘለዉ ተቐዳደምቲ ኣተኲሩ ዘሎ ጠማምታ እንታይ ይመስል እውን ሓቲትና ኢና። ብፍላይ ከኣ ኣነ ሕውስ ኢለ ይገብር እየ። ብዞም ንኣሽቱ ኣብ ገለ ኣጋጣሚ ትራኸብ ኢኻ። መገዲ ንሳቶም ምሳይ ክድይቡ ከለዉ በዚ ናይ መገዲ ባጽዕ ኣብ ገለ እዋን እምቧእ እንታይ ሽሙ ኢኻ ትኸውን ነብስኻ ምሽ ትሓታ። የሰንብዱኻ እዮም ንሶም ዝሃርምዎ ብቕዓት ዘለዎም ኣተሓሕዛ ገለ መታን። ስለዚ ብርግጽ ንዓይ ዋላ ካባና ንላዕሊ ካብቶም ዓሚ ንሕና ንሓይሽ ካብቶም ቅድሜና ዝነበሩ ኢለ እየ ዝኣምን። ምኽንያቱ ንሕና ንገብሮ ትሬኒንግ ከተረኣዮ ከለኻ ንሃርሞ ነበርና ግዜ ን21 መዓልቲ ግራውንድ ቱርስ መዓልታዊ 180 እንድሕር ሓሲብካዮ፣ I think ናይ ቀደም ኦኬ ዙር ኤርትራ ነይሩ 10 መዓልቲ ከቢድ፣ ግን ክትሪኦ ከለኻ እቲ ዝህረም ነበረ ግዜ ሰዓታትን ተመሳሳላይ ምስ ናትና ትሬናት፣ ግን ናትና ከም ዝበልኩኻ ተሓጒስዎ እዩ ናይ ደገ ባ ንባዕሉ እቲ ውድድራት። ስለዚ I think እዞም ዘለዉ ንኣሽቱ ሞር ይበልጹ ኮይኑ ዝስምዓና እዩ። ኣብ መወዳእታ እዚ ኦሎምፒካዊ ድሕሪ ናይ ሎሚ ዓመት ውድድሩ ክለብ ክቕይር መደብ ከም ዘለዎ እዩ ነጊሩና። ናብዚ ዘለዎ ንኽበጽሕ ብኩሉ መዳዩ ኣብ ጎኑ ደው ንዝበሉ ስድራ ቤቱን ፈተውቱን ከመስግን እንከሎ፣ ንኩሎም ተቐዳደምትን ኣካላት ስፖርትን ከኣ ስለቲ ድሕሪ ናይ ዓመትን መንፈቕን ዝኸውን ብኩራት ደጊሙ ዝፈለመ ውድድራት ብሽክለታ ዮውሃኑ ብምግላጽ እዩ ተፋኒና። ናይ ፋሚሊ ማለት ናይ ገዛና ኩልሻ ብሩዲ ናይ ገዛና ሳፖርት ሪኢኻ ኢኻ። ባባ ዳርጋ ነቲ ኣሰልጣኒ ኣስመራ ክመጽእ ከሎ ኩልሻ ኣብ ጎኒ ኣይፍለን እዩ። ናይ ገዛና ናይ ማማ ሳፖርት ቀሊል ኣይኮነን። ናቶም ኩልሻ ዋላ እታ ምሳኻ ዝገበርኩዋ ኢንተርቪው ነይራ ናይ 2000 መዓስ እያ ነይራ? 2018 ሻምፒዮን ኤርትራ ዝወሰድኩዋ። ስለዚ ከምቲ ዝነገርኩኻ እዩ፣ ሳፖርት ናይ ገዛና ኩልሻ ንሱ እዩ ዘካይደኒ፣ ሞራል ዝገብረኒ። ኢቨን ቁሩብ ኣብዚ መፅየ ቁሩብ ቻርጅ ይገብር እየ ማለት እዩ። እንድሕር ምስ ገዛ ቁሩብ ግዜ ኣሕሊፈስ ገለ ኣቢለ ናብቲ ናይ ደገ ውድድራተይ ዓበይቲ ሳፖርት ወይ ቻርጅ ይኾነኒ ማለት እዩ። ስለዚ ናይ ገዛና ኩልሻ ፓፖቲ እወ፣ ብዓብዩ እዛ መደብ ጽብቕቲ መደብ እያ፣ ጽቡቕ ኣተባባዒት እያ ንስፖርተኛታት ብምሉእ። ስለዚ ከመስግነኩም ይደሊ ኣብ ፓርት ናታ ምዃነይ። ብዓብዩ ኸኣ ኩሉ እቲ ኣፍቃሪ ስፖርት፣ ብሽክለታ፣ እቲ ፌደሬሽን ስፖርት፣ ብዓብዩ ናብ ብስፖርት ምምላስና እውን ምስ ዝነበረ ኩነታት ናይዚ ሕማም ስፖርት ክሰርዑ ምኽኣሎም፣ ናብኡ ምምላስና እውን ከምዚ ኢልና እውን ክንተኣኻኸብ ምኽኣልና፣ ስለዚ ዓቢ ጸጋ እዩ ማለት እዩ። ስለዚ ንኩልኹም በብዘለዎ እቲ ሰብ ስለ ንናቱ ስለ ዝሰርሐ ከመስግኖ ይደሊ። የቐንየለይ። ስድራ ቤቱ ንመርሃዊ ከኣ ሓደ ብሓደ ብዛዕባ እዚ ኦሎምፒካዊ ተቐዳዳማይ ዝሃቦ ርእይቶ ኣሎ። መርሃዊ፣ ናይ መርሃዊ ታሪኽ ብዙሕ እዩ፣ ነዊሕ እዩ። ሕጂ ብሓጺር ብሓጺር ክንከይድ። ወዲ 5 ዓመት ከሎ ኣልፋ ሮሜያ እንዳሃለና ከለና ገዛ ኣማኑኤል ትምህርቲ ቤት ቆልዑ ትርእዩ እዚ ባዕሉ ጥራዝ ወሲዱ ኣብቲ ጥቕኦም ውዒሉ ምስኦም ተፈዲሱ መጽእ። ሽግለታ ደይ ዓቕሙ ሽግለታ ዓባይ ሽግለታ እግሩ እትዩ እናዘወረ ከሎ ኩሉ ሰብ ንዑ ክርኢ ጠጠው ኢሉ ታሪኽ እዩ። ሕጂ እዚታት ብምዃኑ ስቲል ንሕና እውን ይደልዮ ምዃኑ ክዕወት ምዃኑ እቲ ዝሓሰቦ እውን ይፍጽም ምዃኑ ብምባል ኣብቲ ናይ ሽግለታ ሓደ ኢልና ጀሚርና። ብዙሕ ሃልኪ ሓሊፉ ሽግለታታት ከተባብዖ ኢለ ኣነ ብዙሕ ብዓቕመይ ዝፈቕዶ ብዙሕ ነገር ጌርና። ኣብ ትምህርቲ ፔዳል ስርቅዎ በቲ ግዜ እቲ እቲኣ 1000 ቅርሺ ብሉኻ ሴላ ትስረቕ ካልእ ካልእ ብዙሕ ሃልኪ ኣለዎ፣ ብዙሕ ሓርጎጽጎጽ ኣለዎ። ግን ከይተሓለልካ እንድሕር ጌርካ መርሃዊ ድማ ነቲ ዝሓሰቦ ክገብር ምዃኑ ከም ዝገብር እምነት ስለ ዘለኒ ናይ ግድን ጎኒ ጎኒ እንዳኸድኩ ኣብ ዝወፈሮ ዝጠፍአ ሽግለታ እንዳተካእና ዝተሰበረ ንብረት እንዳተካእና ብዙሕ ቃልሲ ሓሊፍና። ሕጂ ይዕወት ምዃኑ ነቲ ዝሓሰቦ ክወቕዖ ምዃኑ ስለ ዝፈልጥ ኣነ እውን ከይተሓለልኩ ኩላትና ኣብቲ ድብጻሕ በጺሑ ንኣምላኽ ነመስግኖ። ከምቲ ናይ መርሃዊ ዕድል ንኻልእ ፍጠረሉ። እወ፣ ኣነ ከም ወላዲሲ ናይ መርሃዊ መግለጺ ብሉም ብዙሕ እዩ። ኣነ ግን ኣብዚ ዝበጽሐ ኩሉ ናይ ጌታ እዩ። መርሃዊ ወደይ ንዓይሲ ብዙሕ ነገር እዩ፣ ሓወይ፣ መሓዛይ፣ ወደይ እንድዩ። ብሓቂስ ነቲ ናቱ ክገልጾ ዓቕሚ የብለይን። ግን ንእሽተይ ከም ወላዲት ነገር ናይ ብሓቂ እቲ ዝሓለፈ ናይ መርሃዊተይ ብዙሕ ሓርጎጽጎጽ ነይሩ እዩ። ካባይ ኣትሒዝካ ኣብዚ ንምብጽሑ እውን ኣዝየ ሕጉስቲ እየ። ሕጂ ከኣኒ ዝበጺሕዎ ደሎ ብጣዕሚ እንዳመስገንኩ፣ መርሃዊ ወደይ ግን ንዓይ ብሌን ዓይነይ እዩ። መርዓት ዓይነይ እዩ። ሕጂሲ ብጣዕሚ ሕጉስቲ እየ። ነዞም ዝተረፉ ደቅና ኸኣ ካብ በዓል ሚልክያስ ደለዉ ንታሕቲ ድማ ነዞም ደቅና ኣብቲ ናይ በዓል መርሃዊ ወደይ ደረጃ ክበጽሑ ድሌት ኣለኒ። ካብኡ ተበጊሱ ድማ ሕጂ ናይ በዓል መርሃዊተይ እቲ ድብጻሕ በጺሖሞ እዮም። ጸጋ ጥዕና ሂቦም ኣብቲ ድብጻሕ ኣብ ውላዶምን ኣብ ናብራኦምን እያ ንጽበ እምበር ኩሉ በጺሕና ኢና። ብዛዕባ ናይ መርሃዊ ወደይ ጎደሎ የብሉን። ሕጂ እቲ ድሌቱ ከኣኒ ኣምላኽ ሓግዞ ተበጺሑ እዩ። እቲ ድመጽእ ዘሎ ድማ ከምቲ ዝተረፈ ግበረሉ። ሕራይ መጀመርታ የቐንየለይ ነዚ ዕድል ብምሃብኩም። መርሃዊ ቦኽሪ ናይ ገዛና እዩ። ከምቲ ቦኽሪ ምዃኑ ከኣ በቃ ሓላፍነት ወሲዱ ኩሉ ነገር ይገብረልና። ብፍላይ ንዓይ ብፍሉይ ኣብ ብሽክለታ፣ ካብ ብሽክለታ ወጻኢ ኩሉ ዝደለኹዎ ኣብ ሰዓቱ እዩ ዝገብረለይ። በቃ እቲ ቦኽሪ ክገብሮ ዝኽእልሲ ይገብረለይ እዩ ንዓይ። ዋላ ኣብቲ ናይ ኮርስ ህይወትሲ ካብ ሰበያ ንላዕሊ ጸብለል ይብል። እሱ ድገብሮ እየ ድኽደን፣ እሱ ድበልዖ እየ ድበልዕ፣ እሱ ድገብሮ ትሬን ይገብር። በቃ ከምዚ ሞዴሊስት ናተይ በቃ መርሃዊ። እዋእ፣ ንመራ ሓወይ ደኣ በዚ ናይ ደቓይቕ ገሊጸ ክውድኦ ኣይክእልን እንድየ ኣነ። ናይ ብሓቂ ሰብ ጻዕሪ ክዕወት ከም ዝኽእል ኣብ መራ ሓወይ ርእየዮ። ብጣዕሚ እዩ፣ ህርኩት እዩ፣ ጻዕረኛ እዩ፣ ኩሉ ነገር በቃ ካብ ዘለዎ ንላዕሊ ዝያዳ ክዕወት ከኣ እምነየሉ። ንዓይ ደኣ ኩሉ ግዜ ኣብ ዝኸድናሉ ኩሉ ግዜ ዓወት ከይተጓናጸፍና ኣይንመጽን ኢና ገዛና። ኩሉ ግዜ ክላክ ኣሎ። ኣነ ነብሰይ ይነግረኒ እዩ፣ ግድን እየ ፍላወር ሒዘ ከኣ ዝኸይድ። ኦኬ። እወ፣ ሕጂ ኩሉ ግዜ ዓወት ኣይፍለን እዩ ካብኡ። መጀመርታ ንመርሃዊ ኣብ ቱር ዲ ፍራንስ 2015 ዝያዳ ሽዑ እንድየ ዝፈልጦ ማለት እዩ። ሕጂ እቲ ናቱ ኣመጻጽኣ ኣከያይዳ ከምዚ ክዓለካ ዝጸንሐ ስቴፕ ባይ ስቴፕ ብምዃኑ ደስ ይብለካ። ንኻልኦት ከኣ ኣርኣያ ኮይኑ፣ ከም ሓደ ሞዴል ኮይኑ ናይ ዓድና ክቕጽል፣ ብዙሓት ታለንትድ ኮሳተረ ከም በዓል ሚኪ ከኣ ከፍሪ ተስፋ ኣለና ማለት እዩ። መልእኽቲ ከምቲ ዝበለቶ ሓበኒ ንዝያዳ ዓወታት፣ ንዝያዳ ብልጽግና ኢና ንጽበ፣ ምስቲ ዘለዎ ጻዕሪ ማለት እዩ። ጻዕሪ ክዕወት ከኣ ጽቡቕ ነገር ስለ ዝኾነ፣ ዝያዳ ካብ ዝዓቢ ዓወታት ከምጽእ ከኣ ንሳ እያ መልእኽተይ ማለት እዩ።